ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ፕሮግራም መግቢ ዓለም ብዛዕባ ኢትዮጵያ ዘመሓላለፎ መጠንቀቕታ፣ ሰራዊት ፈደራል ኮምቦልቻን ደሴን ምሓዞም፣ ሽዱሽተ ሃገራት ምዕራብ ብዛዕባ ምእሳር ተጋሩ ኣውፂኦንኦ ዘለዋ መግለጽን ናብ ኤርትራ ዘቕረብኦ ብዛዕባ ሰራዊት ዝምልከት ጻውዒትን፣ መራሒት ሚያንማር ነበር ን4 ዓመታት ምፍራዳን ካልእን ዝድህሰስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ፕሮግራም መግቢ ዓለም ኣብ ዝቕጽሉ ሽዱሽተ ኣዋርሕ ኣብ ኢትዮጵያ እቲ ትካል ዘድልዮ ደገፍ እንድሕር ዘይረኺቡ፣ ብሚልዮናት ዝቑጸሩ ተጸበይቲ ረድኤት ሓደጋ ጥሜት የንጸላልዎም ከም ዘሎ ኣጠንቂቑ። ፕሮግራም መግቢ ዓለም ኣውፂኡ ኣብ ዘሎ ጸብጻብ፣ ኣብ ኢትዮጵያ ከምቲ ዝድለ ሰብኣዊ ሓገዛት ክባጽሕ ዋሕዲ ናይ ባጀት ኣጋጢምዎ ከም ዘሎ፣ ን12 ሚልዮን ዝበጽሕ ህዝቢ ሰብኣዊ ረድኤት ንምብጻሕ ከኣ ናይ 579 ሚልዮን ዶላር ሕጽረት ኣጋጢምዎ ከም ዘሎን፣ ኣብ ርእሲ እዚ ከኣ ናይ 316 ሚልዮን ዶላር ህጹጽ ባጀት ሕጽረት ኣጋጢምዎ ከም ዘሎ ኣፍሊጡ። ብመሰረት ናይዚ ትካል መግለጺ፣ ኣብዚ እዋን ኣስታት 13.4 ሚልዮን ዝበጽሑ ዜጋታት ኢትዮጵያ ናይ ውሕስነት ምግቢ ጸገማት ከም ዘለዎም፣ እዚ ከኣ ብሰንኪ ግጭታት፣ ድርቂ፣ ኣንበጣ፣ ኮሮናን ከም ዘጋጠመ ሓቢሩ። ወኪል ናይ ፕሮግራም መግቢ ዓለም ዝኾነ ስቴቨን ወረ ኦማሞ ሂብዎ ኣብ ዘሎ መግለጺ፣ ኣብዚ እዋን ኣብዛ ሃገር ናይ መግቢ ሕጽረት ኣሎ። ኣብ ዝመጽእ ቀረባ ሰሙናት እንድሕር ገንዘባዊ ሓገዝ ዘይተቐሪቡ ግና፣ ሚልዮናት ዜጋታት ኣብ ከቢድ ኩነታት ናይ ስእነት መግብን መጽለልን ክኣትዉ ይኽእሉ እዮም ክብል ኣጠንቂቑ። ከም ዝፍለጥ፣ ብሰንኪ ኣብታ ሃገር ዝካየድ ዘሎ ኲናት፣ ኣብዚ እዋን ኣብ ትግራይ፣ ዓፋርን ኣምሓራን ኣስታት 9.4 ሚልዮን ሰባት ተጸበይቲ ሰብኣዊ ሓገዛት ክኾኑ ተገዲዶም እዮም ዘለዉ። መንግስቲ ኢትዮጵያ ንስትራቴጂካውያን ከተማታት ኮምቦልቻን ደሴን ኣብ ትሕቲ ቁጽጽሩ የእትዩ ከም ዘሎ ኣፍሊጡ። መንግስቲ ኢትዮጵያ ነዘን ከተማታት ሒዙ ዘሎ፣ እዘን ከተማታት ብሓይልታት ትግራይ ንኣስታት ሓደ ወርሒ ተታሒዘን ድሕሪ ምጽንሐን እዩ። ናይ መንግስቲ ኢትዮጵያ ናይ ርክባት ኣገልግሎት ብመንገዲ ማሕበራዊ ገጻት ኢንተርኔት ዘርጊሕዎ ኣብ ዘሎ ጽሑፍ፣ ታሪኻዊት ከተማ ደሴ ከምኡ ድማ ኢንዱስትሪያዊት ከተማ ኮምቦልቻ ኣብ ትሕቲ ምቁጽጻር ሓይልታትና ኣትየን ኣለዋ ብምባል ኣፍሊጡ ኣሎ። ናይ ደቡብ ወሎ ርእሰ ከተማ ዝኾነ ደሴ ኣብ ወርሒ 10 ዕለት 30 ብሓይልታት ትግራይ ተታሒዛ ዝነበረት ኮይና፣ ኮምቦልቻ እውን ኣብ ተቐራራቢ እዋን እያ ተታሒዛ ነይራ። ከም ዝዝከር፣ እዘን ከተማታት ኣብ ትሕቲ ቁጽጽር ሓይልታት ትግራይ ምስ ኣተዋ፣ ብዙሓት ሃገራት ሰራሕተኛታት ኤምባሲታተን ካብ ኣዲስ ኣበባ ከውጽኣ፣ ከምኡ ድማ ዜጋታተን ንኢትዮጵያ ከይከዱ እየን ክመኽራ ጸኒሐን። ብጀካ ደሴን ኮምቦልቻን እውን ባቲ እውን ብሰራዊት ፈደራል ተታሒዛ ዘላ ኮይና፣ ድሕሪ እዚ ምትሓዝ ናይዘን ከተማታት ከኣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ "እንኳዕ ደስ በለኩም፣ ዓወት ኩሉ ግዜ ናይ ኢትዮጵያ እዩ" ክብል ጽሒፉ ኣሎ። ብመንገዲ መንግስታውያን ማዕከናት ዜና ኢትዮጵያ ወፂኡ ኣብ ዘሎ ዜና ከኣ ኣብይ ኣሕመድ ብጸላኢ ብዙሕ ክሳራ ወሪዱ፣ ናይ ወገንና ሞት ከኣ ስቕ ከብለና ኣይከኣለን ኢሉ ከም ዝተዛረበ ኣጋዊሐን ኣለዋ። ክሳብ ሕጂ ብወገን ሓይልታት ትግራይ ብዛዕባ ዳግማይ ምትሓዝ እተን ኣገደስቲ ከተማታት ዝተዋህበ መግለጺ እኳ እንተዘየለ፣ ወሃቢ ቃል ሓይልታት ትግራይ ጌታቸው ረዳ ኣቐዲሙ ኣብ ትዊተር ኣብ ዝሃቦ ሓበሬታ፣ ዘካይድዎ ዘለዉ ናይ ቦታ ምትዕርራይ ቅርጺ ይሕዝ ኣሎ ክብል ጽሒፉ ነይሩ። ነቶም ቦታታት ዝተቖጻጸሩ ሓይልታት ጸጥታ መንግስቲ፣ ኣባላት ምዱብ ሰራዊት ምክልኻል ኢትዮጵያ፣ ከምኡ ድማ ብፍሉይ ሓይሊ ፖሊስን ምልሻን ዝቖሙ ሓይልታት ጸጥታ ክልላት ኣምሓራን ዓፋርን ዘጠቓልሉ እዮም። ብወገን ሓይልታት ትግራይ ብዛዕባ ዳግማይ ምትሓዝ እዘን ኣገደስቲ ከተማታት ኣመልኪቱ፣ ጌታቸው ረዳ ቅድሚ ቁሩብ ደቓይቕ ኣብ ዝጸሓፎ መልእኽቲ፣ ብመሰረት ናትና መደብ ኢና ንሰሜን ሸዋ ንደሴን ኮምቦልቻን ገዲፍናየን። ነዘን ከተማታት ሓራ ንምውጻእ ዝኾነ ዝተወደበ ኣሃዱታት ኣይነበረን። እዚ ኸኣ ነበርቲ ናይተን ከተማታት ይፈልጥዎ እዮም። ጀነራላት ኣብይ ኣሕመድ እውን ይፈልጥዎ እዮም። ነገራት ከም ዝመደብናዮ እዩ ዝኸይድ ዘሎ ክብል ጽሒፉ ኣሎ። ከም ዝዝከር፣ ኣቐዲሙ ጌታቸው ረዳ ዘካይድዎ ዘለዉ ናይ ቦታ ምትዕርራይ መደብ ቅርጺ ይሕዝ ኣሎ ክብል ጽሒፉ ነይሩ እዩ። ኣሜሪካን ብሪጣንያን ዝርከበአን ሽዱሽተ ሃገራት ኣብ ኢትዮጵያ ይፍጸም ዘሎ ብሄር መሰረት ዝገበረ ጃምላዊ ማእሰርቲ ኣዝዩ ከም ዘሻቐለን ገሊጸን። ሃገራት ኣሜሪካ፣ ካናዳ፣ ኣውስትራልያ፣ ዴንማርክ፣ ሆላንድን ዓባይ ብሪጣንያን መንግስቲ ልዑል ቁጽሪ ዘለዎም ዜጋታት ብሄሮም መሰረት ብምግባር ብዘይ ክሲ ይኣስር ኣሎ ኢለን። ሽዱሽቲአን ሃገራት ብመንገዲ መርበብ ሓበሬታ ሚኒስትሪ ወጻኢ ጉዳያት ኣሜሪካ ኣብ ዘውጽኦ መግለጺ፣ ኣብ ኢትዮጵያ ዝፍጸም ዘሎ ጃምላዊ ማእሰርቲ ተወለድቲ ትግራይ ኣዝዩ ከም ዘሻቐለን ኣፍሊጠን። መንግስቲ ኢትዮጵያ ዘውጽኦ ኣዋጅ ህጹጽ ግዜ ንሓደ ብሄር ፈሊኻ ንምእሳር ምኽንያት ክኸውን ኣይግባእን ክብላ ድማ ስግኣተን ገሊጸን ኣለዋ። እዘን ሃገራት ኣብ መግለጺአን ኤምነስቲ ኢንተርናሽናልን ኮሚሽን ሰብኣዊ መሰላት ኢትዮጵያን ዝጠቐሳ ኮይነን፣ ማእሰርቲ ኣቕሽቲ ቤተ ክርስቲያን ኦርቶዶክስ፣ ኣረጋውያን፣ ኣዴታት ምስ ደቀን ሓዊሱ መጠነ ሰፊሕ ማእሰርቲ ተወለድቲ ትግራይ ይፍጸም ከም ዘሎ ኣፍሊጠን። ኣብ ኢትዮጵያ ሰባት ከይተኸሰሱ ይእሰሩ ኣለዉ፣ ናብ ቤት ፍርዲ እውን ኣይቀርቡን፣ ኣብ ዘስካሕክሕ ኩነታት እዮም ተኣሲሮም ዝርከቡ እውን ኢለን ኣለዋ። እዚ ማእሰርቲ ዜጋታት ዓለም ለኻዊ ሕግታት ዝጥሕስ ከም ዝኾነ ዝገለጻ እዘን ሃገራት ብቕልጡፍ ደው ክብል ድማ ጸዊዐን። ዝተፈላለያ ተሓለቕቲ ሰብኣዊ መሰላት ነቲ ኣብ ዝሓለፈ ዓመት ወርሒ ሕዳር ኣብ ትግራይ ዝተወልዐ ኲናት ስዒቡ ንተወለድቲ ትግራይ ዕላማ ዝገበረ ማእሰርቲ ይፍጸም ከም ዘሎ ክጽብጽባ ጸኒሐን እየን። ሰብ መዚ ኢትዮጵያን ፖሊስ እታ ሃገርን ግና እቲ ማእሰርቲ መንነት መሰረት ዝገበረ ዘይኮነስ ምስ ግብረ ሽበራውያን ተባሂሎም ዝተመዝገቡ ውድባት ርክብ ንዘለዎም መረዳእታ ንዝተረኽቦምን ዝዓለመ እዮም ዝብሉ። ኣብዚ ተወለድቲ ትግራይ ጥራሕ ዘይኮኑ ካልኦት እውን ከም ዝተኣስሩ እዮም ሰብ መዚ ኢትዮጵያ ዝገልጹ። ኲናት ትግራይ ካብ ዝውላዕ ብፍላይ ድማ መንግስቲ ኢትዮጵያ ኣዋጅ ህጹጽ ግዜ ካብ ዝእውጅ ኣብ ርእሰ ከተማ ኣዲስ ኣበባን ዝተፈላለያ ከተማታትን ተወለድቲ ትግራይ ብብዝሒ ይእሰሩ ከም ዘለዉ ስድራ ግዳያትን ነበርትን ንማዕከናት ዜና ምግላጾም ይፍለጥ። እዘን ሃገራት ብተወሳኺ ምስቲ ዝካየድ ዘሎ ኲናት ብዝዛመድ ንዝፍጸሙ ጾታዊ ዓመጽን ካልእ ግህሰት ሰብኣዊ መሰልን ድማ ኮኒነን። ዓለም ለኻውያን ትካላት ብቕልጡፍ ዘይተገደበ ምብጻሕ ንኽገብሩ መንግስቲ ኢትዮጵያ ከፍቅድ ድማ ጻውዒተን ኣቕሪበን ኣለዋ። ካብዚ ብተወሳኺ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ምስ ኮሚሽን ሰብኣዊ መሰላት ኢትዮጵያ ኣብ ዘውጽዎ ጸብጻብ ኩሎም ኣብቲ ኲናት ዝሳተፉ ዘለዉ ተጻባእቲ ሓይልታት ግፍዒ ከም ዝፈጸሙ ኣፍሊጡ እዩ። ሕጂ እውን ተሳተፍቲ እቲ ጎንጺ ብዝኾኑ ኩሎም ኣካላት ዝፍጸሙ ግህሰታት ዝሕብሩ ጸብጻባት ይወጹ ኣለዉ ይብል እተን ሃገራት ዘውጽኦ ሓበራዊ መግለጺ። ኩሎም ተጻባእቲ ሓይልታት፣ ሲቪላት፣ ሰራሕተኛታት ሰብኣዊ መሰልን ሓካይምን ኣብ ምሕላው ዓለም ለኻዊ ሕግታትን ከኽብሩ ድማ ኣተሓሳሲበን። እዚ ኲናት ወተሃደራዊ ፍታሕ ከም ዘይብሉ ዝገለጻ እዘን ሽዱሽተ ሃገራት፣ ቅድሚ ሕጂ ኣብ ልዕሊ ንጹሃን ዜጋታት ዝተፈጸሙ፣ ሕጂ እውን ይፍጸሙ ዘለውን ኣብ ቀጻሊ ዝፍጸሙን መጥቃዕትታት ንኹንን ኢለን ኣለዋ። ኩሎም ተጻባእቲ ሓይልታት ብዘይ ዝኾነ ቅድመ ኩነት ተኹሲ ደው ኣቢሎም ናብ ዘተ ክመጹን ኣብ ኲናት ትግራይ ምስ መንግስቲ ኢትዮጵያ ወጊኑ ዝዋጋእ ዘሎ ሰራዊት ኤርትራ ካብ ኢትዮጵያ ክወጽእ ድማ ጸዊዐን ኣለዋ። ኢትዮጵያውያን ንኹሉ ዘካተተ ፖለቲካዊ ልዝብን ሃገራዊ ምርድዳእን ክበጽሑ ይግባእ ክብላ እውን ተማሕጺነን ኣለዋ። ኣብ ሃገረ ቤልጁም ኣብ ሓደ መካነ እንስሳ ዝርከቡ ክልተ ጉማረታት ብኮሮና ከም ዝተለኽፉ ተረጋጊጹ። እቶም ኮሮና ዝተለኽፉ ጉማረታት ናብ መወሸቢ ማእከል ከም ዝተወስዱ ተገሊጹ ዘሎ ኮይኑ፣ ዛጊት እቲ 14 ዓመት ዝዕድሚኡ ኢማንን 41 ዓመታ ሄርማናን ብኸመይ ኮሮና ከም ዝተለኽፉ ኣይተፈለጠን። እቶም ክልተ ጉማረታት ኩሉ ግዜ ኣፍንጫኦም ይትርክስ እኳ እንተነበረ፣ እቶም ካልኦት ኣብ መካነ እንስሳ ኣንትቨርፐን ዝነበሩ እንስሳታት እውን መርመራ ኮሮና ተገይሩሎም እዩ። ካብ ኮቪድ ናጻ ከም ዝኾኑ ክሳብ ዝረጋገጽ ድማ ኣብቲ ሕዛእቲ ምስቶም ጉማረታት ቅድሚ ዝኾነ ዓይነት ምትንኻፍ ምግባሮም መምርሒታት ኮሮና ተግባራዊ ክኸውን ትእዛዝ ሓሊፉ ኣሎ። ከም ዝፍለጥ ብደረጃ ዓለም ብዙሓት እንስሳታት ዘገዳምን ዘቤትን ብኮሮና ከም ዝተለኽፉ ብዙሓት ጸብጻባት ሓቢሮም እዮም። ካብ ስልጣና ብዕልዋ መንግስቲ ዝተኣለየት መራሒት ሚያንማር ነበር ኣንግ ሳን ሱቺ ናይ 4 ዓመት ማእሰርቲ ተበይንላ። ኣንግ ሳን ሱቺ በቶም ብዕልዋ መንግስቲ ዝኣለይዋ ተቃውሞ ክጓሃሃር ምግባርን ንመምርሒታት ኮሮና ብምጥሓስን ዝብሉ ክስታት ከም ዝቐረቡላ ተፈሊጡ ኣሎ። ብሓፈሻ 11 ክስታት ዝቐረቡላ ኮይኖም፣ ነዚ ክስታት ግና ዘይፍትሓዊ ዝብል ሰፊሕ ተቃውሞ ቀሪቡሉ እዩ። ንሳ እውን በደለኛ ከም ዘይኮነት ብምግላጽ ነቲ ክስታት ነጺጋቶ እያ ዘላ። ጓል 76 ዓመት ኣንግ ሳን ሱቺ ብዕልዋ መንግስቲ ካብ ስልጣና ተኣልያ ናብ ማእሰርቲ ቅድሚ ምእታዋ ብምርጫ ዝተዓወተ ሲቪላዊ መንግስቲ ትመርሕ ከም ዝነበረት ይዝከር። ወተሃደራዊ ክንፊ እታ ሃገር ነቲ ዕልዋ ዘካየድኩ ኣንግ ሳን ሱቺ ኣብ ዝተዓወተትሉ ምርጫ ምልክታት ምጥፍፋእ ስለ ዝረኣኹ እዩ ዝብል ምኽንያት እዩ ዘቕርብ። እቲ ሎሚ ኣብ ልዕሊኣ ዝተበየነ ማእሰርቲ ወግዓዊ ኮይኑ ዘሎ ድማ ነቲ ወተሃደራዊ መንግስቲ ብምቅዋም ናብ ጎደናታት እታ ሃገር ኣብ ልዕሊ ዝወጹ ሰባት ሰራዊት እታ ሃገር ብመኪና ገጭዮም ሓደጋ ኣብ ዘብጽሕሉ ተመሳሳሊ እዋን እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።